ሰላም፣ ከመይ ኢልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ምሳኹም ዝጸንሕ ጴጥሮስ መንግስቴ። ብቐዳምነት ኣርእስተ ዜና። ፌስቲቫል ኤርትራውያን ነበርቲ ኢጣልያ ብልዑል ማዕርግ ተኻይዱ። ኣብ ዞባ ደቡብ ዘተባብዕ ልምዓታዊ ንጥፈታት ከም ዝተሰላሰለ ተገምጊሙ። ማሕበር ቤት መጽሓፍትን ሓበሬታን ኤርትራ ስልጠና ወዲቡ። ኣሜሪካን ሰሜን ኮርያን ተቋሪጹ ዘሎ ዲፕሎማስያዊ ዝርርብ ክበራበር ተሰማሚዐን። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ኣካይዳ። ተካእቲ መራሕቲ ኤውሮጳዊ ሕብረት ንምርቋሕ ዝተኻየደ ካልኣይ ርክብ ብዘይ ፍረ ተበቲኑ። ፌስቲቫል ኤርትራውያን ነበርቲ ኢጣልያ ብ29ን 30ን ሰነ ብልዑል ማዕርግ ተኻይዱ። ንዝተዳለወ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ዓመታዊ ፌስቲቫል ኤርትራውያን ነበርቲ ኢጣልያ ብ29ን 30ን ሰነ ኣብ ከተማ ሮማ ብሰፊሕ ሱታፌ ዜጋታትን መሓዙት ኤርትራን ብልዑል ማዕርግ ተኻይዱ። እቲ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተኸፍተ ፌስቲቫል፣ ስእላዊ ምርኢት፣ ባህላዊ መሰናድኦታት፣ ሰሚናር ኣብ ህሉው ኩነታት ሃገርን ዞባዊ ምዕባሌታትን ካልእ ትሕዝቶታትን ዘጠቓለለ እዩ ነይሩ። ኣብዚ ካብ ዝተፈላለያ ከተማታት ኢጣልያን ካብ ካልኦት ሃገራት ኤውሮጳን ዝመጹ ዜጋታት ዝተሳተፍዎ ዓመታዊ ፌስቲቫል፣ ኣስመራ ኣብ ዓለማዊ መዝገብ ውርሻታት ክትሰፍር ዝሓገዘ ጥንታውን ብርቅን ህንጻታት፣ ከምኡውን ንጽምብል ናጽነት ኣብ ዝተፈላለያ ከተማታት ኢጣልያን ዘንጸባርቕ ስእላዊ ምርኢት ቀሪቡ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዘካየዶ ሰሚናር፣ ገስጋስ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ፈጢርዎ ዘሎ ትስፉው ናይ ምትሕግጋዝ መድረኽን ዝምድና ኤርትራ ምስ ጎረባብታን ኪንዮን ቀዳምነታት ሃገራዊ መደባት ልምዓትን ተራ ዜጋታትን ተራ ህዝባዊ ዲፕሎማሲ ኣብዚ ተኣትዩ ዘሎ ሓድሽ መድረኽን ኣብ ዞባና ዝረአ ዘሎ ምዕባለታትን ኣመታቱን ዝምልከት ሰፊሕ መግለጺ ሂቡ። ፈስቲቫል ኤርትራውያን ነበርቲ ኢጣልያ ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ መሰናድኦ ደሚቑ ነይሩ። ኣብ ዞባ ደቡብ ኣብ ልምዓታውን ማሕበረ ቁጠባውን መደባት ዘተባብዕ ንጥፈታት ከም ተሰላሰለ ብ28 ሰነ ኣብ ከተማ መንደፈራ ኣብ ዝተኻየደ ገምጋማዊ ኣኼባ ተሓቢሩ። ኣብቲ ርክብ ኣብ ዝሓለፈ ሽዱሽተ ኣዋርሕ ብደረጃ ዞባን ንኡስ ዞባን ናይ ዝተተግበሩን ዘይተተግበሩን ንጥፈታት ጸብጻብ ክቐርብ እንከሎ፣ ኣብ ዝቕጽል ኣዋርሕ ክትግበሩ ተወጢኖም ኣብ ዘለዉ ዕማማት ተዘትዩ። ኣብ መላእ እቲ ዞባ ካብ መፋርቕ ወርሒ ሚያዝያ ክሳብ ወርሒ ግንቦት ጽቡቕ ዝርግሐ ዝነበሮ ዝናብ ኣዝመራ ከም ዝሃረመ ዝጠቐሰ ጸብጻብ ክፍሊ ሕርሻን መሬትን፣ ድሮ ኣስታት 43,000 ሄክታር ተዘሪኡ ኣብ ጽቡቕ ደረጃ ከም ዘሎ ኣብሪሁ። ኣብ ምርባሕ ዕስለ ንህቢ ብዝተተገብረ ቆላሕታ ምህርቲ መዓር ብ57 ሚእታዊት ከም ዝዓበየ፣ ምህርቲ ጸባን ስጋን ግና ብሰንኪ ሕጽረት መግቢ እንስሳ ከምቲ ዝድለ ፍርያት ከም ዘይተረኽቦ ኣብቲ ጸብጻብ ተጠቒሱ። ብዘይካዚ ኣብ ሓሙሽተ ንኡስ ዞባታት ብልዕሊ 4 ሚልዮን ናቕፋ ሸውዓተ ከትርታት ብመንደቕ ይህነጻ ከም ዘለዋ፣ ብምውህሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ህዝብን ድማ ኣብ ትሽዓተ ዓድታት ፕሮጀክት ጽሩይ ዝስተ ማይ ይስራሕ ከም ዘሎ ተሓቢሩ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ መዛዘሚ ቃል፣ ኣብ ዝሓለፈ ኣዋርሕ ንዝተሰላሰሉ ንጥፈታት ብዕምቆት ምግምጋም፣ ኣብ ዝቕጽል መንፈቕ ዝትግበሩ ንዝተተለሙ መደባት ድርኺት ከም ዝፈጥር ብምዝኽኻር፣ ጉዳያት ህዝብን መሬትን፣ ምእካብ ግብሪ መንግስቲ፣ ከምኡውን ምውሓስ ጽሬት ኣከባቢ ግቡእ ኣቓልቦ ክወሃቦ ኣተሓሳሲቡ። ኣብ 1954 ብኣርባዕተ ዓውድታት ሞያ ኣገልግሎታ ዝጀመረት ቤት ትምህርቲ ስነ ኪነት ኣስመራ ትማሊ 30 ሰነ 194 ተምሃሮ ኣመሪቓ። ነቲ ስነ ስርዓት ዝተኸታተለ ወኪል ኤሪና ቢንያም ፍስሃጼን ንዘዳለዎ ጸብጻብ ዳናይት ገብረሂወት። ቤት ትምህርቲ ስነ ኪነት ኣስመራ ንክልተ ዓመታት ብትሽዓተ ዓውድታት ሞያ ዘምሃረቶም 67 ደቂ ኣንስትዮ ዝርከብኦም 194 ተምሃሮ ትማሊ 30 ሰነ ኣመሪቓ። ተምሃሮ 27 ብኣውቶ መካኒክ፣ 22 ብሓፈሻዊ ህንጻ፣ 25 ብሓፈሻዊ ንድፊ፣ 29 ብኤሌክትሪክሲቲ፣ 28 ብኤሌክትሮኒክስ፣ 11 ብሓፈሻዊ ስርሓት ሓጺን፣ 13 ብጽርበት ሓጺን፣ 25 ብቕየሳ፣ 14 ድማ ብሓፈሻዊ ጽርበት ዕንጸይቲ እዮም ተመሪቖም። ርእሰ መምህር እታ ቤት ትምህርቲ መምህር ምኡዝ ሃብተሚካኤል ኣብ ዘስምዖ ቃል፣ ተመረቕቲ ብዝቐሰምዎ ሞያ ከይተዛነዩ፣ ደረጃኦም ክብ ኣቢሎም ንተወሳኺ ፍልጠት ጻዕሪ ከካይዱ ተላብዩ። ኣርባዕተ ዓውደ ሞያ ዝተመስረተት ቤት ትምህርቲ ስነ ኪነት ኣስመራ፣ ሎሚ ንመበል 59 ግዜ ን2 ዓመት ጽዑቕ ሞያውን ኣካዳሚያውን ትምህርቲ ከምህሮም ዝጸንሐ 67 ደቂ ኣንስትዮ ዝርከብኦም ብትሽዓተ ዓውደ ሞያ 194 ተምሃሮ ኣመርቕ ኣሎ። ተምሃሮና ንዝተመደብዎ ስራሕ ብርእሰ ተኣማንነት ክገጥምዎ ዘኽእሎም ሞያዊ ዲስፕሊን ኣዕጢቕናዮም ኢና። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ቴክኒካውን ሞያውን ትምህርትን ስልጠናን ኣቶ ተስፋይ ስዩም ብወገኑ፣ ተመረቕቲ ቀሲሞምዎ ዘለዉ ፍልጠት መበገሲ ስለ ዝኾነ፣ ብስራሕን ተወሳኺ ጻዕርን ከማዕብልዎን ንዝለዓለ ትምህርቲ ነብሶም ከዳልዉን ተላብዩ። ኣብ ቅድሜኹም ተኸፊቱ ዘሎ ሰፊሕ ዕድል ንኽትጥቀሙሉን ክትረብሑሉን ነብስኹም ክተዳልዉ እንተኾንኩም፣ ትሕትና፣ ትግሃት፣ ፍቕሪ ስራሕን ተበላሓትነትን ክሓተኩም እዩ። ኣብዚ ቤት ትምህርቲ ዝጸናሕኩሞ ግዜ ምስቲ ዝተረፈ ህይወትኩም ክነጻጸር ከሎ ኣዝዩ ውሑድ ኮይኑ፣ ጫፍ ዘትሕዝ እምበር፣ እቲ ቀንዲ ትምህርትስ ብሕጂ ኣብ ቦታ ስራሕ ክትቀስምዎ ምዃኑ ኣብ ጉዕዞኹም ከይተሓለልኩም ነብስኹም ክትምህሩ እላቦ። ወከልቲ ተምሃሮ ብወገኖም ኣብ ትስፉው መድረኽ ሰላም ይምረቑ ብምህላዎም ንዓጸፋ ስራሕ ዘለዎም ድልውነት ኣረጋጊጾም። ኣብ 1954 ብኣርባዕተ ዓውድታት ሞያ ኣገልግሎት ዝጀመረት ቤት ትምህርቲ ስነ ኪነት ኣስመራ ሎሚ ዓመት ንመበል 59 ግዜኣ እያ ኣመሪቓ። ማሕበር ቤት መጽሓፍትን ሓበሬታን ኤርትራ ካብ ሚኒስትሪታት ትምህርቲ፣ ቱሪዝም፣ ንግድን ኢንዳስትሪን ፋይናንስን ከምኡውን ቤት ትምህርቲ ጽሙማን ንዝተዋጽኡ ሰራሕተኛታት ን3 ወርሒ ብዓውድታት ኣተሓሕዛን ምሕደራን መዝገብ ስነዳን ቤት ንባብን ኣሰልጢኑ። ብ29 ሰነ ኣብ ኣዳራሽ ሚኒስትሪ ትምህርቲ ኣብ ዝተኻየደ ስነ ስርዓት ምምራቕ ፕሬዚደንት ናይቲ ማሕበር ኣቶ ክፍሎም ሚካኤል ኣብ ዘስምዖ ቃል፣ እቲ ስልጠና ብዘመናዊ ቴክኖሎጂ ተደጊፉ ዝተዋህበ ምዃኑ ብምጥቃስ፣ ሰልጠንቲ ንዝቐሰምዎ ፍልጠት ብግብሪ ክሰርሕሉ ትጽቢት ከም ዝግበረሎም ገሊጹ። እቲ ስልጠና ካብ ልምዳዊ ኣተሓሕዛ ቤት ንባብን መዛግብትን ናብ ዲጂታላዊ ስርዓተ ምሕደራ ዘሰጋግር፣ ስሉጥ ኣገልግሎት ንምርግጋጽ ዝሕግዝ፣ ከምኡውን ስርዓተ ምሕደራ መጽሓፍትን መዛግብትን ዘማዕብል ምዃኑ ሰልጠንቲ ሓቢሮም። ኣብ ማእከል ሞያዊ ስልጠናታት ሳዋ ባህላውን ስፖርታውን ቅነ ካብ 26 ክሳብ 28 ሰነ ተኻይዱ። እቲ ቅነ ናይ ቅብኣ፣ ቅዲ ክዳን፣ ምልከት ሞያዊ ክእለት፣ ውድድራት ክትዕ፣ ግጥምታት፣ ሓጺር ዛንታ፣ ድራማን ካልእን ዘጠቓለለ መደባት ቀሪቡ። ዳይሬክተር ማእከል ሞያዊ ስልጠናታት ሳዋ መምህር ተስፋይ ተወልደ ኣብ ዝሃቦ ሓበሬታ፣ ባህሊ ኣካል መነባብሮና፣ ሞያ ከኣ መርሓ ህይወትና ስለ ዝኾነ ዘይነጻጸሉ ምዃኖም ብምጥቃስ፣ እቲ ቅነ ነዚ ኣብ ግምት ዘእተወ ከም ዝኾነ ገሊጹ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ዝበዝሐ ካብቲ ኣብ መዓስከር ሳዋ ዝካየድ ባህላዊ ንጥፈታት ብተምሃሮ ማእከል ሞያዊ ስልጠናታት ከም ዝዕመም ብምብራህ፣ ወኒኖሞ ዘለዉ ተመክሮ፣ ክእለትን ሞያዊ ጥበብን ብዝለዓለ ክቕጽልዎን ንዝስዕብዎም ዙርያታት ንምውራሱ ጻዕሮም ከዛይዱን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ንብልጫ ሳዋ ከም መዲና መንእሰያትን ፍልጠትን ብምጥቃስ፣ ንዝረኸብዎ ዕድላት ተጠቒሞም መጻኢ ህይወቶም ንምውሓስ ኣበርቲዖም ይሰርሑ ከም ዘለዉ ኣረዲኦም። ኣብ መወዳእታ ብውልቅን ብጋንታን ንዝተዓወቱ ሽልማት ተዓዲሉ። ኣብ ንኡስ ዞባ ሰንዓፈ ተቐማጦ ኮለት ገርዓና ምስ መነኽሰይቶ ዘራኽቦም 6 ኪሎ ሜተር ናይ ሓመድ ጽርግያ ሰሪሖም። ኣባላት ኮሚቴ ልምዓት ዓዲ ንኤሪና ኣብ ዝሃብዎ ሓበሬታ፣ ጉልበቶምን ገንዘቦምን ኣወሃሂዶም ብዝወሰድዎ ተበግሶ፣ ንነዊሕ ዓመታት ንዘጋጥም ዝነበረ ሽግራት ፍታሕ ከም ዝገበረሉ ብምሕባር፣ መስመር መጓዓዝያ ክምደበሎም ኣዘኻኺሮም። ነበርቲ ብወገኖም፣ ኣብ ወጻኢ ዝነብሩ ተወለድቲ ንዝገበርዎ ኣበርክቶ ብምሙጋስ፣ ቀጻልነት እቲ መስመር ንኽወሓስ ዓቕሞም ዘፍቅዶ ኩሉም ክገብሩ ምዃኖም ገሊጾም። ኣስታት 250 ህዝቢ ዝነብራ ኮለት ገርዓና፣ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ 26 ኪሎ ሜተር ርሒቓ ትርከብ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ሃገራት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ፕሬዚደንት ኣሜሪካ ዶናልድ ትራምፕን ሰሜን ኮርያዊ መዘንኡ ኪም ጆን ኡንን ተቋሪጹ ዘሎ ካብ ኒውክሌሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምምስራት ዝዓለመ ዲፕሎማስያዊ ዝርርብ ንምብርባር ጉጅለታት ተዛተይቲ ከቑሙ ተሰማሚዖም። ክልቲኦም መራሕቲ ኣብዚ ስምምዕ እዚ ዝበጽሑ ብ30 ሰነ ኣብቲ ንክልቲኤን ኮርያታት ኣብ ዘዳውብ ካብ ወተሃደራዊ ህላወ ነጻ ዝኾነ ዞና ብሸነኽ ሰሜን ኮርያ ኣብ እትርከብ ከተማ ፓንማንጁም ኣብ ዘካየድዎ ርክብ እዩ። ኣብ ደቡብ ኮርያ ናይ ክልተ መዓልታት ምብጻሕ ንምፍጻም ብ29 ሰነ ከተማ ሶል ዝኣተወ ፕሬዚደንት ትራምፕ ንፕሬዚደንት ኪም ጆን ኡን ኣብ ዶብ ክልቲአን ኮርያታት ክረኽቦ ከም ዝኽእል ኣሚቱ ምንባሩ ኣይርሳዕን። በዚ ድማ ፕሬዚደንት ትራምፕ ኣብ መሬት ሰሜን ኮርያ እግሩ ዘንበረ ናይ ፈለማ ኣብ ስልጣን ዘሎ ፕሬዚደንት ኣሜሪካ ክኸውን በቒዑ ኣሎ። ፕሬዚደንት ትራምፕ ድሕሪ እቲ ርክብ ኣብ ናይ ትዊተር ገጻቱ ኣብ ዝለጠፎ ሓበሬታ ኣብ መንጎ ክልቲኦም መራሕቲ ንዘሎ ናይ ምርድዳእ መንፈስ ኣድኒቑ። ፕሬዚደንት ኪም ጆን ኡን ኣብ ዝሃቦ መግለጺ ድማ ፕሬዚደንት ትራምፕ ኣብ ሓጺር ግዜ ንርክብ ባር ምርሓው ይቕሬታ ንሕሉፍ ገዲፉ ንብሩህ መጻኢ የማዕዱ ከም ዘሎ ዝምስክር ምዃኑ ብምግላጽ መጒስዎ። ኣብቲ ርክብ ብተወሳኺ ፕሬዚደንት ኪም ንፕሬዚደንት ትራምፕ ናብ ከተማ ፒዮንግያንግ ክዕድሞ እንከሎ፣ ፕሬዚደንት ትራምፕ ድማ ንፕሬዚደንት ኪም ናብ ዋሽንግተን ተመሳሳሊ ዕድመ ገይሩሉ። ሓያሎ መራሕቲ ሃገራትን ኣህጉራውያን ውድባትን ነቲ ብፕሬዚደንት ትራምፕ ዝተወስደ ስጉምቲ ንዓለማዊ ሰላም ልዑል ኣገዳስነት ዘለዎ ስጉምቲ ክብሉ ሞጊሶሞ። ጉዳይ ሓውሲ ደሴት ኮርያ ድሕሪ እቲ ኣብ ዝሓለፈ ወርሒ ለካቲት ኣብ መንጎ ፕሬዚደንታት ትራምፕን ኪም ጆን ኡንን ኣብ ቪየትናም ዝተኻየደ ርክብ ዝኾነ ምዕባለ ከም ዘይጸንሖ ይግለጽ። ፕሬዚደንት ትራምፕ ድሕሪ እቲ ታሪኻዊ ርክብ ናይ ደቡብ ኮርያ ዑደቱ ዛዚሙ ናብ ሃገሩ ተመሊሱ ኣሎ። እስራኤል ብ30 ሰነ ኣብ ልዕሊ ዕላማታት ሶርያ ብዘካየደቶ መጥቃዕቲ ሚሳይል ዛጊት ቁጽሮም ዘይተነጸረ ሰባት ከም ተቐትሉ መንግስቲ ሶርያ ኣፍሊጡ። በቲ ኣብ ወሰናስን ርእሰ ከተማ ደማስቆ ዝተኻየደ መጥቃዕቲ ዓሰርተታት ከም ዝቖሰሉ ዝሓበሩ ሰበ ስልጣን ሶርያ ንዋታዊ ዕንወት እውን ከም ዝወረደ ገሊጾም። ሓይሊ ኣየር ሶርያ ንሰለስተ ካብቲ ዝተተኮሰ ሚሳይላት ዕላምኡ ከይወቕዐ ከም ዘምከኖ ኣፍሊጡ ኣሎ። እስራኤል ኣብ ልዕሊ ዕላማታት ሶርያ መጥቃዕቲ ሚሳይል ከተካይድ እዚ ናይ ፈለማ ከም ዘይኮነ ዝሕብሩ ናይ ቀረባ ተዓዘብቲ፣ እቲ ተደጋጋሚ ስጉምትታት ንጸጥታ እቲ ከባቢ ናብ ዝተሓተ ደረጅኡ ኣውሪድዎ ከም ዘሎ ይጠቕሱ። ተካእቲ መራሕቲ ኤውሮጳዊ ሕብረት ንምርቋሕ ብ30 ሰነ ኣብ ዝተኻየደ ካልኣይ ርክብ ኣብ ስምምዕ ክብጻሕ ከም ዘይተኻእለ ተገሊጹ። ኣብቲ ኣብ ከተማ ብራስለስ ዝተኻየደ ርክብ ኣብ መንጎ ወሰንቲ ኣባል ሃገራት ናይቲ ሕብረት ዝጸንሐ ፍልልያት ክጸብብ ብዘይምኽኣል እዩ እቲ ርክብ ብዘይፍረ ከም ተበተነ ዝቃላሕ ዘሎ። በዚ ድማ ገና ዕለቱ ዘይተነጸረ ሳልሳይ ርክብ ክካየድ ምዃኑ ሰብ መዚ እቲ ሕብረት ኣፍሊጦም። እዚ ሓደስቲ መራሕቲ ናይ ምምራጽ መስርሕ ንምውጻእ ብሪጣንያ ኣብ ግምት ዘእተወ ብምዃኑ ብድሆታት ከም ዝህልዎ እዮም ናይ ቀረባ ተዓዘብቲ ዝጠቕሱ። ብዘይካዚ ኤውሮጳዊ ሕብረት ዳግመ ህዳሰ የድልዮ ከም ዘሎ ዝሕብሩ ወገናት ብምህላዎም ኣብ ስልጣን ዝመጽእ መራሒ ተወሳኺ ስራሕ ይጽበዮ ከም ዘሎ የረድኡ። እቲ ሕብረት ብፍላይ ኣብ መዳይ ቁጠባ ከምቲ ዝድለ ገስጋስ ከም ዘየመዝገበ እዮም ዝሕብሩ ዝተፈላለዩ ጸብጻባት። ጃፓን ንልዕሊ 30 ዓመታት ኣቋሪጻቶ ዝጸንሐት ምግፋፍ ዓሳታት ነባሪ ብ1 ሓምለ ዳግማይ ከም ዝጀመረቶ ኣፍሊጣ። እቲ ስጉምቲ ዓሳታት ነባሪ ከይግፈፉ ካብ ዝእግድ ኣህጉራዊ ሕጊ ብወግዒ ከም ዝወጸት ዘነጽር ምዃኑ ናይ ቀረባ ተዓዘብቲ ሓቢሮም። እታ ሃገር ብኣንጻር ናይቲ ክቐርበላ ዝጸንሐ ኣህጉራዊ ጻውዒታት ኣብ ኣገልግሎት ስነ ፍልጠታዊ ምርምር ዝውዕሉ ዓሳታት ነባሪ ክትገፍፍ ከም ትጅምር እያ ብተደጋጋሚ ክትገልጽ ጸኒሓ። እቲ ስጉምቲ ነቶም ዓሳታት ንምዕቃብ ንዝካየድ ዘሎ ኣህጉራዊ ጻዕሪ ኣብ ሓደጋ ዘእቱ ምዃኑ ተገሊጹ ኣሎ። ምግፋፍ ዓሳታት ነባሪ ዝእግድ ኣህጉራዊ ሕጊ ኣብ 1986 ከም ዝጸደቐ ዝጠቐሱ ጸብጻባት፣ ጃፓን ግና ሙሉእ ብሙሉእ በቲ ሕጊ ተቐይዳ ክትጓዓዝ ከም ዘይጸንሐት ጸብጻባት ይጠቕሱ። ትማሊ 30 ሰነ ኣብ ቴክሳስ ሕቡራት መንግስታት ኣሜሪካ ብዘጋጠመ ሓደጋ ምውዳቕ ንእሽቶ ነፋሪት ሸሞንተ ተሳፈርታን ክልተ ሰራሕተኛታታን ብምሉኦም ሞይቶም። እታ ነፋሪት ካብ መዓርፎ ነፈርቲ ኤዲሰን ናይ ቴክሳስ ናብ ኣላስካ ኣብ ዝነቐለትሉ ሃንደበት ብምውዳቓ እያ ብምሉኦም ተሳፈርታ ከም ዝሞቱ ዝግለጽ ዘሎ። ጠንቂ እቲ ሓደጋ ሕማቕ ኩነታት ኣየር ክኸውን ከም ዝኽእል ይግመት እኳ እንተሎ፣ ንምንጻሩ ጽዑቕ መርመራ ይካየድ ከም ዘሎ ግና ተፈሊጡ። ጃፓንን ስዑድያን ንግዳዊ፣ ቁጠባውን ካልእን ዝምድናታተን ንምድንፋዕ ኣብ ስምምዕ ከም ዝበጽሓ ማዕከናት ዜና ኣቃሊሐን። ክልቲኣን ሃገራት ኣብዚ ስምምዕ ዝበጽሓ ኣብ ዋዕላ መራሕቲ ጉጅለ 20 ንምስታፍ ጃፓን ዝኣተወ ወራሲ ዓራት ስዑድያ መሓመድ ቢን ሳልማን ብ30 ሰነ ምስ ቀዳማይ ሚኒስተር ሽንዞ ኣበ ኣብ ዘካየዶ ርክብ እዩ። ስዑዲ ዓረብ ኣብ ሰደድ ነዳዲ ብልዑል ንዝምርኮስ ቁጠባኣ ናብ ካልእ ጽላታትን ምንጭታትን ንምስፍሑ ንእተካይዶ ዘላ ጻዕሪ ዘለዎ ኣድናቖት ዝገለጸ ቀዳማይ ሚኒስተር ኣበ፣ መንግስቲ ጃፓንን ብሕታዊ ዋኒን ሃገሩን ኣብቲ መስርሕ ንምትሕብባር ድሉዋት ምህላዎም ኣነጺሩ። ብመሪሕነት ወራሲ ዓራት መሓመድ ቢን ሳልማን ኣብ 2016 ብወግዒ ዝተበገሰ ብራእይ 2020፣ ይቕሬታ፣ 2030 ዝፍለጥ ኢንዱስትርያዊ፣ ቱሪዝማውን ካልእን ኣታዊታት ስዑድያ ንምዕባይ ዝዓለመ ማሕበረ ቁጠባዊ ፖሊሲ መንግስቲ ስዑድያ ጽቡቕ ገስጋስ የመዝግብ ከም ዘሎ እዮም ጸብጻባት እታ ሃገር ዝሕብሩ። ወራሲ ዓራት ስዑድያ መሓመድ ቢን ሳልማን ቅድሚ ናይ ጃፓን ዑደቱ ኣብ ደቡብ ኮርያ እውን ተመሳሳሊ ምብጻሕ ብምፍጻም ሓያሎ ናይ ወፍርን ምትሕብባርን ስምምዓት ከቲሙ እዩ። እዚ ስዑድያ ምስተን ብቴክኖሎጂ ዝሰጎማ ሃገራት ኤስያ ትፈጥሮ ዘላ ጥቡቕ ዝምድና ኣብ ምስማርቲ ወጢናቶ ዘላ ቁጠባዊ ፖሊሲ ልዑል ኣገዳስነት ከም ዝህልዎ እዮም ምስታ ሃገር ቅርበት ዘለዎም ተንተንቲ ዝሕብሩ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ምስ ዝተረፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሻምፒዮን ቅድድም ብሽክለታ ኤርትራ ትማሊ ብናይ ጽርግያ ውድድር ኣብ ዝቐጸለሉ ካብ ዓበይቲ ተቐዳደምቲ ናትናኤል ብርሃነ ኣብ ታሪኹ ንኻልኣይ ግዜ ጎብለል ናይዚ ውድድር ብምዃን ተዓዊቱ። ኣብ ናይ ጁኒየር ደቂ ኣንስትዮ ዝተኻየደ ውድድር ምስ ንምልከት 13 ተቐዳደምቲ እየን ናብ ቦታ መወዳደሪ ቀሪበን። እዚ 46 ኪሎ ሜትር ዝርሕቀቱ ውድድር ከኣ ኣብ ሰዓት 33.173 ኪሎ ሜትር እናረገጻ እየን ተጓዒዘንኦ። ኣብዛ ጸወታ ተቐዳደምቲ ጋንታ ሰራየር ሳዋ ዘርኣዮ ማራኺ ጸወታ ምሳጥ ኣብ ርእሲ ምንባሩ ካብ ተዓዘብቲ ኣድናቖታት ኣትሪፈን እየን። ኣብ መወዳእታ ተቐዳዳሚት ክለብ ሰራየር ሳዋ ሚለና ያፌት ብዘደንቕ ኣገባብ ንመወዳድርታ ረቲዓ ተዓዋቲት ሻምፒዮን ኤርትራ 2019 ጁኒየር ደቂ ኣንስትዮ ኮይና። እዛ ተቐዳዳሚት ንውድድራ ብ1 ሰዓት 23 ደቂቕን 23 ካልኢትን ክትዕወተሉ ከላ፣ ካልኣይቲ ጓል ጋንታ ቅሳነት ወልደሚካኤል፣ ሳልሰይቲ ኸኣ ናይ ደንደን ኣድያም ዳዊት ብምዃን ናብ ፖድየም ደየባ። ኣብ ናይ ደቂ ተባዕትዮ ምስ ንምልከት 47 ተቐዳደምቲ እዮም ን80 ኪሎ ሜትር ዝርሕቀቱ ውድድር ንምክያድ ኣብ መበገሲ ቦታ ተረኺቦም። እዞም ትስፉዋት ተቐዳደምቲ ኣብ ሓድሕዶም ዘካየድዎ ጸወታ ብሉጽ ኣብ ርእሲ ምንባሩ ብመጥቃዕታት እውን ዘይሰንፍ ኮይኑ እዩ ቀሪቡ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ናይ ኤሪቴል ተቐዳዳማይ ሳሙኤል ምስግና ዕዉት ኮይኑ። ኣብ ሰዓት 43.48 ኪሎ ሜትር እናረገጸ ብ1 ሰዓትን 52 ደቂቕን 12 ካልኢትን እዩ ተዓዊቱላ። ካልኣይን ሳልሳይን ከኣ ሳምሶም ሃብተን ዕርዶ ሚካኤልን ካብ ዕዉት ግዜ ከይከሰሩ ተኸቲሎም ኣትዮም። ኣብ ናይ ዓበይትን ትሕቲ 23 ዓመትን ዝተኻየደ ውድድር ምስ ንምልከት ኣብ ናይ ደቂ ኣንስትዮ 10 ተቐዳደምቲ እየን ነቲ 69 ኪሎ ሜትር ዝርሕቀቱ ውድድር ንምሽፋን ቀሪበን። ኣብዚ ውድድር ከኣ እቲ ዝድለ ብቕዓት ካብአን ክንጸባረቕ ብዘይምኽኣሉ ንተዓዘብቲ ኣሰልቻዊ ኮይኑ ቀሪቡ እዩ። እንተኾነ ጸወታ ክዛዘም ሓደ ዙርያ ምስ ተረፎ ተቐዳዳሚት ክለብ ዓራግር ዳናይት ፍጹም መጥቃዕቲ ብምግባር ተዓዚራ። ብድሕሪኣ ዝነበራ ተቐዳደምቲ ደሴት ኪዳነን ሞሳና ደበሳይ ከምኡ እውን ኣድያም ተስፋለም ክጠማመታ መሪቐን ኣፋንየና። ዳናይት ነዚ ብዝረኣየት ዝነበራ ፍልልይ ከተግፍሕ ብምራጽ ንመጋዛ ሰቒላ ክትጎይያ ተራእያ። ብዘይ ዝኾነ ተቐጻጺ ኸኣ ሻምፒዮን ኤርትራ 2019 ብምዃን ንውድድራ ብክብሪ ፈጺማ። 2 ደቂቕ ድሒራ ካብ ዝመጸት ጉጅለ ኣብ ዝተኻየደ ቅጽበታዊ ውድድር ደሴት ኪዳነ ዕውቲ ኮይና። ሳልሰይቲ ሞሳና ደበሳይ፣ ራብዐይቲ ኣድያም ተስፋለም ብምዃን ንውድድረን ፈጺመን። ዳናይት ፍጹም ኣብ ትሕቲ 23 ዓመት እውን ሻምፒዮን ብምዃና ንጓል ጋንታ ደሴት ኪዳነን ኣድያም ተስፋለምን ናይ ጋላ ነፍሒ ብምኽታል ናብ ፖድዮም ክትድይብ ክኢላ እያ። ኣብ ናይ ደቂ ተባዕትዮ ምስ ንምልከት እዞም ተቐዳደምቲ 161 ኪሎ ሜትር ንክጎዩ ተሰሪዑሎም። ጸወታ ምስ ፈለመ ናትናኤል ብርሃነ ዝርከባ ንከም በዓል ዳንኤል ሃብተሚካኤል፣ ሮቤል ተወልደ ካልእን ዝሓዘ ሽዱሽተ ዝኣለታ ጉጅለ ብምስራት ኣብ ቅድሚት ተገዲማ ንተቐዳደምቲ ፋሕ ከተብሎም እያ ተራእያ። ጸወታ ክዛዘም ሓደ ዙርያ ብዝተረፎ ግን ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ኣብ ከባቢ ፎርቶ ብዝፈጸሞ መጥቃዕቲ ንሮቤል ግዳይ ገይሩ ተዓዝረ። በዚ ድማ ነዛ ውድድር ብ3 ሰዓትን 29 ደቂቕን 11 ካልኢትን ብምዝዛም ቀዳማይ ኮይኑ ዘውዲ ሻምፒዮንነት ክደፍን ከሎ፣ ካልኣይ ተቐዳዳማይ ዳይመንሽን ዳታ ናትናኤል ተስፋጽዮን 18 ካልኢት ድሒሩ፣ ሳልሳይ ሮቤል ተወልደ 25 ካልኢት ድሒሮም ናብ ፖድዮም ዝደየቡ ተቐዳደምቲ እዮም። ኣብ ናይ ትሕቲ 23 ዓመት ውድድር ናትናኤል ፍስሃጽዮን ሻምፒዮን ኤርትራ ክኸውን ከሎ፣ ሮቤል ተወልደ፣ ሃገር ዓንደማርያም ካልኣይን ሳልሳይን ደረጃታት ብምሓዝ ዝሰዓቡ ተቐዳደምቲ እዮም። ክቡራት ተዓዘብቲ፣ ንዝሰፍሐ ሸፈነ ናይዚ ውድድር ሎሚ ምሸት ኣብ ዝቐርብ ሰሙናዊ መደብ ስፖርት ተኸታተሉ። ናይ ርብዒ ፍጻመ ግጥማት ዋንጫ ዓለም ደቂ ኣንስትዮ ትማሊ ቀዳም ኣብ ዝቐጸልሉ ሽወደንን ሆላንድን ናብ ዝቕጽል ናይ ፍርቂ ፍጻመ ግጥም ሰጊረን። To be held here in the northwest of France. ማህደር ሰነዳዊት መደብ ኣብ ኣገልግሎት ቴሌቪዥን ኤርትራ። ሕሉፍ ትዝክር፣ ህሉው ተስተማቕር፣ መጻኢ ኣብ ዝእንፍት ሓሳብ።